ሰላም ኣብ ከባቢና፣ ርሑስ ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ኣብ ገዛና፣ ሰላም ስኒት ኣብ ዞባና። ዓመት ይግበረልና። ርሑስ ኣውደ ዓመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና። ዘይማልሰይ። ህይወትና ክንምቅር ነዊሕ ዝኸድክዎ። እዛ ኣቐዲማ ጀሚርናያ ዝጸናሕና ቪድዮ ክሊፕ ክንቅጽላ ኢና። ክንቅጽላ እንድሕር ደኣ ኮይንና ከኣ ምስኡ ዝማላእ ሕቶታት ስለ ዘሎ፣ ንሎሚ ኣብ ንኡስ መደብ ማእገር ኣብ ትንተና ፊልምን ከምኡውን ብሉጽ ቪድዮ ክሊፕ ሒዘልኩም ቀሪበ ኣለኹ። ናይዛ ደርፊ ሰራሕታ ቃልኣብ ተወልደመድህን ድምጻዊ፣ ከምኡውን ኣልያ ዝገበረላ ዮናስ ምሕረትኣብ ማይናስ እዮም። ንሎሚ ሓፈሻዊ ኣብዛ ቪድዮ ክሊፕ ዘተኮረ ቃለ መጠይቕ ከነካይድ ኢና። ሰናይ ምክትታል። ምስ ዝኾነ ኢደይ ግምት ዘይሃብክዎ፣ ኣንታ እዚ ሰብሲ እንታ ሰብ ክብልዎ። ማይናስ፣ ብኣኻ ክጅምር፣ ሓፈሻዊ ኣልያ ናይዛ ክሊፕ ከመይ ነይሩ? ከመይ ትግምግሞ ንስኻ? ብዛዕባ ክሊፕ ዘይማልሰይ፣ እቲ ዝዓበየ ነገር ናታ ኣብ ቪድዮ ክሊፕ፣ ምኽንያቱ ብቪድዮ ክሊፕ ስለ ንዛረብ ዘለና ማለት እዩ። እቲ ዝሓየለ ጎኒ ናይ ዘይማልሰይ ዛንታ እዩ ኮይኑ ዝስምዓኒ። ኣብ ርእሲ ዛንታ ኸኣ ስእልን ኤዲቲንን ከምኡ እውን እቲ ናይ ሜክኣፕ እሱ እዩ እቲ ዝዓበየ ክፋል ናይ ዘይማልሰይ ኮይኑ ዝስምዓኒ ማለት እዩ። ሕጂ እሱ እዩ እቲ ዝሓየለ ክፋል ናታ። ዝበልናዮ ብሓባር ኢና ሰሪና ናብ ሓደ ድስቲ፣ ስጋይ ስጋኻ ናብ መኣዲ። ሕራይ ቃልኣብ፣ እስከ ከም መበገሲ ክኾነና፣ ገጣማይ ናታ መን እዩ? ገጣማይ ጥራይ ዘይኮነ እውን ኣብ ሓሳብካ ዝመላለሰካ ኸ ነገር ነይሩ ድዩ? እስከ እቲ ካበይ ዝብገስ እቲ ሓሳብ ናይዛ ስራሕ? እቲ ግጥሚ መጀመርያ እቲ ሓሳባት እንድዩ ዝነቅል። ኣብ ገለ ኣጋጣሚሲ፣ ሓንቲ ጓል ኣንስተይትስ ንክስቶስ ከምዚ ገይራ በዲላቶ ገለ ኢሎምሲ ተኣኪቦም የዕልሉ ነይሮም። እንዳዕለሉ ከለዉ ኣነ ኸማ እሰምዖም ማለት እዩ። እሱ እምበር በዲልዋ፣ እሳ እምበር ከምዚ ገይራቶ፣ ከምዚ ገለ። ሕጂ ከምዚ ከባቢ ሰዓትን ፈረቓን ገለ ኸውን ኣብ ከተማ እዩ ነይሩ፣ የዕልሉ ነይሮም። ኣነ ኸኣ ተበጊሰ፣ ኣብቲ ዕላል ተሳቲፈ ንገዛ ተበጊሰ ማለት እዩ። ንገዛ እንዳኸድኩ ከለኹ ኣብዚ እንዳ ጀርመን ስለ ዝኾነ ገዛ ኣብዚ እንዳ ሓራሳት ክበጽሕ ከለኹ ማለት እዩ፣ እቲ ሓሳባት እዩ ዝመጸኒ ማለት እዩ፣ ኣይድያ ማለት እዩ። ሰብሲ ንምንታይ እዩ ዝባዳደል? ወይ ከኣ ጽቡቕ ዝገበረስ ናይ ኢዱ ዘይረክብ? ገለ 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 መጸኒ፣ እቲ ሓሳባት መጸኒ፣ እምባ ቤላ ሓሳባት ኮያ እዚኣ ገለስ ደርፊ ከማን ክትከውን ትኽእል እያ ገለ ገለ ኢለ እንዳደየብኩ መኪናይ ሒዘ ገለ መለ ለይቲ ከባቢ ሰዓት 1 ገለ ገለ ኾኑ ኣብዚ ከባቢ መቃብር ሓርበኛታት ክበጽሕ ከለኹ ሽዑ ኸኣ ይመጸኒ ኸኣ እቲ ሓሳብ ኸኣ እቲ ሜሎዲ መጸኒ። ሕጂ ኣብቲ ሓሳባት ይጋጣጠመለይ ማለት እዩ፣ ሽዑን ሽዑን ማለት እዩ። ኣነ ዶ ከምዚ ኢደይ ተበለ፣ ሕጂ ሰብሲ ናይ ኢዱ ስለ ዘይረክብሲ ኣነ ዶ ከምዚ ኢደይ ተበለስ እንታይ ጸገም ኣለዎ ገለ ገለ። እዚኣ እያ እታ መበገሲት ሓሳብ ነይራ ማለት እዩ። ኣጋጣሚ ኸኣ በይንኻ እንድሕና ኣለኻ ጥዑም እዩ፣ ናይ ዜማ ነገር ከኣ መጽእ ገለ። ናብኡ ኣብቲ መገዲ ከለኹ ኣነ ዶ ኣነ ዶ ከምዚ ኢደይ፣ እዚኣ ሓሳባት እዚኣ ሒዘ እየ ከይደ ንገዛ። ኣብ ገዛይ ከኣ ደቂሰ፣ ደቂሰ ከለኹ ትኹርኩሓኒ ነይራ። ኤኒወይ ኣብ ገዛይ ክድቅስ ከለኹ ሪከርድ ገይረያ ደቂሰ። ንጽባሒቱ ከኣ ሽዑ እንዳማዕበልኳ ማለት እየ ከይደ። ኣጋጣሚ ንተስፋይ ዋዓግ ረኺበ ይጽውዖ። ከምዚኣ ትብል ሓሳባት ኣላ፣ ብኸምዚ ካይዳ፣ ከምዚ፣ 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 ከምዚ ኢላ፣ እሲ ሰብሲ ከምዚ ኢለ እቲ ኣይድያታት ምስ ሃብክዎ፣ እሱ እውን ንፉዕ ገጣማይ እዩ። ከመስግኖ ደሊ፣ ምኽንያቱ ንዓይ ነቲ ናተይ ዝደልዮ ነገር ስለ ዝተረድአኒ፣ ብኸምኡ መገዲ እያ እታ ሓሳባት መጺኣ ማለት እዩ። እታ እንዳ ሓራሳት እቲኻያ ዲኻ? ኣብታ ክስታይ ኣትያ ዘላ እታ እንዳ ሓራሳት ሰሚዕካያ ዲኻ? ሕጂ እያ ትጋጣጠም ዘላ፣ ክገርመካ። ክገርመካ። ሕጂ እያ ትጋጣጠም ዘላ እምበር፣ ሕጂ ኣነ እቲ ሓሳባት፣ እታ ትኽክል ነገር ሓሳባት ዝመጽአኒ ሰዓታት ሲ ይዝክራ እየ። ኣብዚ ምሻሎ እዚ፣ እዛ መካነ ናይ ሓራሳት ዝዓቐበት፣ በዚ ገይረ እየ ኩሉ ግዜ ምሸት ተኾይኑ እዩ። ልዕሊ እንዳ ሓራሳት። ተጋፈፍናዮ ጭራም ኮቦርታ፣ ዝመኸርናዮ ናብ ቀትሪ ከውታ፣ ብሓንሳብሲ ይርስዓ ድዩታ። ኣብ ግዜ ማለት ኣብ ውሽጢ ክንደይ ክፍለ ግዜ ኢኹም ወዲእኹማ? ኣነ ከም ዝረኣኳ ኣብቲ ቪድዮ ክሊፕ ክልተ ወቕቲ ኢኹም ተጠቒምኩም መስለኒ። ከምኡ ድዩ? ክልተ ወቕቲ። ክረምትን ሓጋይን እዩ ተሳኢሉ። ኣብ ግዜ ሓጋይ ምስ ተሳእለ ተጸቢኻ ኸኣ ኣብ ክረምቲ ከድና ኸኣ ስኢልና ማለት እዩ። ሕጂ ልክዕ ኣብ ነቲ ስራሕ ንኽጽብቕ ኢና ግዜ ወሲድና። ኣብ ግዜ ግን ኣብ ልክዕሲ ኣይተወደአትን ማለት እዩ። ነቲ ዝበለጸ ነቲ ወቕቲ ንኽንረክብ ኢልና ብዙሕ ግዜ ቀቲለያ፣ ጽብቕቲ ኸኣ ኮይና ማለት እዩ። ሕራይ ቀላብ፣ ናብቲ ኮምፖዚን ዝበሃል ወይ ከኣ እቲ ምውህሃድ ድምጺ ኣብ ስቱድዮ ኣቲኻ ናይ ምስራሕ ዘሎ፣ እስከ ከመይ እያ ተሰሪሓ ኣብኡ? መን እዩ? ኣበየናይ ስቱድዮ ኢኻ ሰሪሕካያ? ብኸመይ እዩ ነይሩ እቲ ንጥፈታት? ከመይ ከ ትረኽቦ ነይርካ? ልክዕ ከ ይሃርመልካ ነይሩ ድዩ ነቲ ትደልዮ ሓሳባት ናይቲ ዜማ ልሰይ ትሕዝቶ ማለት እየ? ነዊሕ ሕልኽላኻት እዩ ዘለዋ እዚኣ ኣብቲ ኣሰራርሓ እንድሕን ኮይኑ እሞ ኸዓ ካብዚ መጀመርያ ኣብዚ ሰሪሐያ ምስ ሰራሕኳ ንማይናስ ኣስሚዐዮ በላ ጽብቕቲ ገለመለ ገለ ኢልኒ። ኣጋጣሚ ኸዓ ምስቲ እዋን እቲ ኸዓ መገሻ ኸዓ ናይ ዱባይን ናይ ገለ ዩጋንዳን መጺኡ ስራሕ ስለ ዝነበረኒ ከይደ ካብ ዱባይ ንዩጋንዳ፣ ኣብ ዩጋንዳ ሕጂ እቲ መሰረቱ ነገር ኣብ ዩጋንዳ ሰሪሕናዮ ማለት እዩ፣ ምስ ጊደዎን ማለት እዩ። ኣጋጣሚ እቲ ግዜ ስለ ዝኣኸለኒ ኣነ ነስመራ እየ መጺአ። ነስመራ ምስ መጻና ሽዑ ንጊደዎን ስደደለይ ኢለዮ፣ ብዝኾነ ምኽንያት እሱ ኣይጠዓሞን፣ ኣይሰደደለይን። ሽዑ እቲ ግዜ እውን ክንቅልጥፍ ስለ ዝነበረና፣ ማይናስ ከኣ ክንሰኣላ ኣለና፣ እዚኣ ግዜ ክትበልዕ የብላን ገለመለ እውን ስለ ዝብል ዝነበረ፣ ታህዋኽ እውን ስለ ዝነበረና፣ ንሕና በታ ሳምፕል ዝነበረት ስእሊ ወሲድና፣ በቲ ናይ ካምፓላ ሒዘዮ ዝመጻኹ ማለት እዩ። ብድሕሪኡ ሽዑ እታ ማስተር ኩሉ ሙዚቃ ዘለዋ ከነእቱ ስለ ዘለና ከኣ ክንወስዳ ኣለና። ጊደዎን ከኣ ቁሩብ ግዜ ይጠዓሞን ድዩ ንዝኾነ ኣይተሳኹዓሉን ኣየበለን። ሕጂ ኣብዚኣ ንቤንሁር ረኺበ፣ እዚኣ ከምዚኣ ኢላ ኣላ፣ ከምዚኣ ገለ ስራሕ ምስ ጊደዎን ከምዚኣ ኢልና ጀሚርናያ ነበርና ይብሎ። ቤንሁር ከኣ ከምዛ ዝረኣኻያ እታ ሙዚቃ ማለት እዩ። ኣብ ርእሲ ጽባቐ፣ ጽባቐ እዩ ዝፈጥር፣ ናቱ ጽባቐ ፈጢሩ፣ እሱ ከኣ ናይቲ ጽባቐ ነይሩ፣ ናይ ጽባቐ ናይ ኩሎም ተሳትፎ ኮይኑ ከኣ እታ ሙዚቃ ወይ እቲ ኮምፖዝ ከም ዝረኣኹሞ ዓቢ ነገር ኮይኑ ወይ ጽቡቕ ነገር ኮይኑ ማለት እዩ። ኣነ ዶ፣ ኣነ ዶ ከምዚ ኢለየ፣ ኣነ ዶ፣ ኣነ ዶ ከምዚ ኢለየ፣ ኣነ ዶ፣ ኣነ ዶ ንዝፍተ ብእውነት ኢለ ዘይማልሰ። ቦታ ስእሊ ኣበይ ነይሩ? ኣበይ ኢኹም ከይድኩም ስኢልኩማ? ኣበይ እቲ ቦታ? ቦታ ማይ ሓባር፣ ገሊኡ ኸኣ ኣብ መንገዲ ዓዲ ሰጉዶን ጻዕዳ ክርስትያንን ማለት እዩ። ገሊኡ ኸኣ ኣብዚ ቦንዳ እንዳ ጀርመን ከባቢ ኣብ ሰለስተ ቦታ። ጽቡቕ ኣለኹ ድየ? ጽቡቕ ኣለኻ። እሞ ከይርሳዕ ዘክረኒ። ሓሳባት ዳይሬክተር ከመይ ተቐቢልካዮ? መጀመርያ እታ ደርፊ ምስ ሰምዓ ወይ ምስ ረኣኻዮ፣ ከምዚ ገይረ ክነድፋ ወይ ቅርጺ ከትሕዛ እየ ምስ በለካ፣ ከመይ ተቐቢልካዮ ንስኻ ከም ድምጻዊ ነቲ ኣላይ ወይ ነቲ ዳይሬክተር? ሕጂ ቁሩብ ንድሕሪት እየ ክመልሰካ፣ እንታይ እየ ክመልሰካ መሲልካ? ኩሉ ግዜ እቲ በዓል ሞያ ኣብቲ ሞይኡ ዘሎ ኣፍልጦ ከይሓሰኹ ክዛረብ ስለ ዘለኒ ብዓቢኡ ከድምዕ ዝኽእል ማለት እዩ። ኣብ ዝሓለፈ ስራሓት እውን ከምኡ ዓይነት ምስ ማይናስ ከም ዝሕሸኒ እባ ገለ ብሎ፣ ካብቲ ላይን ወፂኡ ፀንሕ፣ ዝበዝሑ ከምኡ ዓይነት ኣብ ከምኡ ዓይነት ሞያ ዘሎ ምስ በፅሑ እምበር እታ ማይናስ ዝበላ እምበር ይብሉኻ። ስለምንታይ? ሞያውያን ስለ ዝኾኑ ወይ ንሱ ከዓ ሞያዊ ስለ ዝኾነ። ሕጂ ኣነ ንማይናስ ከምዚ ተቐቢለዮ ገለ መለ እንድሕን ኢለ ልዕሊኡ ፈሊጠ ይኹን ከም ሰብ ኮመንት ክህቦ ዝኽእል ነገር ግን ነይሩ። ናይ ማይናስ ስራሓት ከዓ ብዓብዩ ኣቐዲምና ከምዚ ዕሪ እንድሕን ንኢድናዮ ደኣ ከይሸብዕ እምበር። ከይደ ቀሪበ። ከይሸብዕ ደኣ እምበር ቅድሚኡ ስራሓት፣ ፅቡቕ ስራሓት ክንሰርሕ ስለ ዝፀናሕና ሕማቕ ነገር እውን ስለ ዘይረኣኹሉ ወይ ስለ ዘይበልኩሉ፣ ስለ ዘይረኣኹሉ ማለት እዩ። ወይ እቲ ናቱ ዝብሎ ሓሳባት ቅቡል ምዃኑ እዩ። ኣብኡ ከለኩ ስነ ኣእምራዊ ተቐቢለ እየ። ካባይ ዕምቆት ዘለዎ ኣብቲ ስራሕ ኣፍልጦ ዘለዎ ሰብ እዩ። ከም ሰብ ከዓ ርእይቶ ክህብ ይኽእል እየ። ርእይቶ እውን ናይ ምቕባል ተኽእሎ ኣለዎ። እታ ሓሳባት ናቱ ከዓ ብጣዕሚ እየ ፅቡቕ ተቐቢለ እየ ማለት እየ። ነታ ሓሳብ ብኸመይ ኢኻ ተርጒምካዮ? ቅድሚ ሕጂ ከም ዛንታ ኣብዛ ቪድዮ ክሊፕ ተጠቒሱ ዘሎ ሲ ዝሰማዕካዮ ነገር ነይሩ ድዩ? ወላ ሕጂ ፈጠራ ምስ ዘምፀኻዮ እዩ? ሕጂ ኣባህላይ እቲ ብምሉኡ ኣብቲ መስርሕ ዘሎ እታ ክሊፕ፣ እታ ቆልዓ ክትሕረስ ከላ፣ ማይ ክሃርም ከሎ፣ ብድሕሪኡ ክትጠልሞ ከላ፣ እቲ ዛንታ ሲ ኣብ ሓቀኛ ትፈልጦ ነርካ ዲኻ? ወላ ከም ፈጠራውነት ባዕልኻ ዝመሃዝካዮ እዩ? ዘይማልሰይ ኣነ ዶ ከምዚ ኢደይ እንድዩ ዝብል እቲ ድምፃዊ። ሕጂ እቲ ድምፃዊ ማለት እዩ። እቲ ድምፃዊ ኣጋጣሚ ብዚ ምሳና ስለ ደየለ እቲ ድምፃዊ ድብል ደላ። ሕጂ ኣታ ኣለኹ ሕጂ እቲ ድምፃዊ ኣነ ዶ ከምዚ ኢደይ ዘይማልሰይ ማለትሲ ሓደ ሕማቕ ዝረኸበ ሰብ እዩ። እቲ ዛንታስ ከምኡ እዩ ዝብል። ስለዚ ብዙሕ ሕማቕ እዩ ዘሎ ኣብ ዓለም። ሓደ ሰብ ንሓንቲ ጓል ሰብ ብዙሕ ፅቡቕ ይገብረላ ነይሩ፣ ፅቡቕ ኣይትህቦን ወይ ምስኡ ፅቡቕ ብፍቕሪ ከዱ ነይሮም፣ ኣብ መንጎ ተፈላለዮም ምስ ካልእ ወዲ ክትከይድ ትኽእል። ብዙሕ ፅቡቕ ነገር ኣሎ፣ ብዙሕ ዓይነት ርግሒት ከኣ ኣሎ ኣንጻር ማለት እዩ። እወ፣ ሕጂ ካብቲ ብዙሕ እንታይ ሓሲብና፣ ምስቲ ግጥሚ፣ ካብታ ግጥሚ እታ ዘይማልሰይ ኣነ ዶ ከምዚ ኢደይ ትብል ሓሳብ ጥራሕ ወሲድና ማለት እዩ። ካብዚኣ ተወሲዱ ካልእ ዛንታ ተሰሪሑ ማለት እዩ። ሕጂ ቅድሚ ሕጂ ንፈልጦ ዛንታ የለን። ክህሉ ከዓ ይኽእል ይኸውን ምናልባት፣ ግን እሱ እዩ እቲ መበገሲ ሓሳብሲ። ካብታ ዘይማልሰይ ነቒልና ኢና ካልእ ዛንታ ሰሪሕና። እወ፣ ማለት ባዕሉ እውን ተበዲለ ስለ ዝብል ደሎ እቲ ኣብቲ ግጥሚ ሲ ክትብድሎ ጥራሕ ይደለካ። እዛ ክሊፕ ኣብ ሻሙት 2019 ክትዕወት እያ ዝብል ትፅቢት ነይርካ ዶ? ምስ ሰራሕካያ ምስ ወዳእካያ? እወ፣ ኩሉ ግዜ እንታይ እዩ ክብለካ ደልየ ማለት እዩ፣ ትሰርሕ፣ ኩሉ ግዜ ከዓ ትሰርሕ ከዓ ብዛዕባ ውድድር ጥራሕ ዘይኮነስ ብፅቡቕ ነገር ንክትዕወት ኢልካ እንዲኻ ትሰርሕ። ዝኾነ ተወዳዳራይ ከዓ ኣብ ኮርሳ በሎ፣ ኣብ ኩዕሶ በሎ፣ ኣብ ዝኾነ ዓውዲ ዘለዎ ሲ ክዕወት ኢሉ ስለ ዝሰርሕ፣ ክዕወት እየ ኢለ እየ ሰሪሐ እምበር ክትዕወት ትኸውን እያ፣ ክትዕወት እያ ውድእቲ ኢለ ኣይኮንኩን ሰሪሐ። ክትዕወት ኢለ እየ ሰሪሐ። ክትዕወት ኢለ እየ ሰሪሐ ማለት እየ። ግን ዕውት እያ እዚኣ ውድእቲ እያ ገለ ኢለ ዘይኮንኩስ ክትዕወት እያ ኢለ እየ ሰሪሐ ማለት እዩ። በልስከ ይኹን ጽቡቕ፣ ጸጽቡቕ ግበረልኪ፣ ካባይ ሕማቕ ልሳን ጥራይ ከይትሓስቢ። ቅድሜና ዓለም ዋጋ ኣለዎ። ኣብ ሜክኣፕ ክንኣቱ፣ ሜክኣፕ ክሳብ እታ ደርፊ ትጅምር ዳርጋ ቀልኣብ ሲ የጋግየካ እዩ፣ ቀልኣብ እዩ ንክትብል፣ ምኽንያቱ ጽቡቕ ዝኾነ ሜክኣፕ እየ ተዓዚበዮ። ሜክኣፕ መን እዩ ካይድዎ? ምስቲ ኣልያ ናትካ ኸ ከመይ ተሳንዩ? ከመይ ከይድልካ? ብጣዕሚ ጽቡቕ ነይሩ። ምኽንያቱ እቲ ካብቲ ሓደ ሓያል ጎኒ ናይቲ ቪድዮ ክሊፕ እውን ሜክኣፕ እዩ። ምኽንያቱ ነቲ ንፈልጦ ቃልኣብ ሰብ ሲ ክሳብ ደርፊ ድጅምር ኣይፈልጦን እዩ። ስለዚ ተሰሪሑሎ ማለት እዩ። ሓድሽ ሰብ ወይ ሓድሽ ርእስና ዘይፈልጦ፣ ነቲ ንፈልጦ ሰብ ከም ዘይንፈልጦ ገይሩ እንድሕር ኣቕሪብልና፣ ካብዚ ዳዓቢ ስኒት ናይቲ ተኣሽሙስ የለን። ስለዚ ብጣዕሚ ጽቡቕ ሜክኣፕ እዩ ዳዲ ኣብዚኣ ሰሪሑ። ብጣዕሚ ከዓ የመስግኖ በዚ ኣጋጣሚ እዚ ማለት እዩ። ጊናያ ስራያን ሪካዮስ ማራ ዕቢኻዮ ነይርካ ኣብቲ ስራሕ። ኣብኣ ግን ይንእስ ኮይኑ ተሰሚዕና ኣነ። ኣንኢስዎ እዩ። ራስነካ ዘለኹ እንታይ ትሕረቕ? እወ፣ መገዲ ድሓር። ብዙሕ ደርፍታት ከም ዝሰርሓኻ ርእሰ ግሉጽ እዩ። ብዙሕ ዓይነት ስራሕ ሰሪሕካ ኢኻ ክሳብ ሎሚ። እዛ ክሊፕ ካብቲ ትሰርሖ ዝነበርካ ናይ ቅድሚ ሕጂ ስራሓት ፍሉይነታ እንታይ እዩ? ንስኻ ከም ደራፋይ እንታይ ፍሉይነት ኣለዋ ኢልካ ትኣምን? መጀመርያ እቲ ሓሳባት እቲ ኣይድያ እዩ ማለት እዩ። ካልኣይ በቲ ስራሕ ናይታ ኣብ ሙዚቃ ናብቲ ናይ ግጥምን ዜማን ኣቲና፣ ዜማኣ ከም ስራሕኣ ከምዚ ክብለካ ኣይክእልኒ፣ ነቲ ርእይቶ ዝህበካ ሰብ ንዑ ንገድፎ ማለት እዩ። ኣብ ስእሊ እቲ ኮስቲም ዝበልናዮ፣ ሙዚቃ እቲ ህርመታ፣ ዋላ ኣብቲ ኢን ዲቴይል ናይቲ ሙዚቃ እንድሕር ኣቲኻ ከዓ ፍሉይነት ኣለዋ ማለት እዩ። ህይወት ግዳይ ይፈርሃልኪ፣ ይፈርህ ብእውነት፣ ይፈርህ ብእውነት። ኣነ ዶ፣ ኣነ ዶ ከምዚ ኢለየ፣ ኣነ ዶ፣ ኣነ ዶ ከምዚ ኢለየ፣ ኣነ ዶ፣ ኣነ ዶ ንዝፍተ ብእውነት ኢለ ዘይማለሰ። ሓሳባትካ ብልክዕ ተርጒምካዮም ዶ? ኣብ ሰኣላይ ከመይ ገይርዎ? ኣርትዖት ከምኡ ከመይ ነይሩ? እቲ ንጥፈታት ብሓፈሹ እቲ ምውሃድኩም ከመይ ነይሩ? እወ፣ ሕጂ ዘይማልሰይ ውፅኢት ናይ ኩሎም ኣብቲ ደለዉ ኣብታ ስራሕ ዝተሳተፉ ውፅኢት ናይ ኩሎም እያ። ምኽንያቱ ዳይረክተር ዛንታ ከምፅእ እንከሎ፣ ዋላ እቲ ዛንታ ሒዘ ክመፆ እንከለኹ፣ ኤዲተር፣ በዚ ኣጋጣሚ እዚ ብጣዕሚ ዝምስገን ብኩሉ ነገሩ ማለት እዩ፣ ከማል ዲኖ፣ ከምኡ እውን ቃልኣብ ኣለዉ፣ በዓል ቢንያም ዓንዶም፣ ዳንኤል ጠዓመ፣ ኩላትናስ ኮፍ ኢልና እቲ ዛንታ ምስ ተወሃሃብና፣ ኣነ እቲ ዓስከሬን እየ ዘምፆ። እቲ ሓደ ናቱ ምልእ፣ እቲ ሓደ ናቱ ሓሳብ ውስኽ። ኤዲተር ከምኡ፣ ኣብ ኤዲት እዝን እዝን ክንጥቀም ንኽእል ዶ? ኣብ ስእሊ ከዓ ከም ዝተተጠቂምናስ ነዚ ዓይነት ኩርናዕሲ በየናይ ክንረኽቦ ንኽእል እንዳተባሃልና ነዊሕ ዘቲናላ ኢና። ምኽንያቱ ኣብ ከምቲ ዝበልኳ ክልተ ወቕቲ ከዓ ስለ ዝኾነ፣ ክገርመካ መዓስ እዩ ናይዛ ሓሳብ እዚኣ ነቒሉ? ልክዕ ክንራኸብ ኢና ምስ ተዓወተት 2019፣ 2018 ሽዑ ምሸት ናይቲ በዓል ናይ ድራር ምሸት ነይርና። ኣብቲ ናይ ድራር ምሸት ኢና ኮፍ ኢልና ከምዚ ትብል ደርፊ፣ ቅድሚኡ እያ መፅያ እታ ደርፊ፣ ነታ ደርፊስ ብኸምዚ ንስርሓያ ኢልና ሽዑ ዘቲናላ ማለት እዩ። ካብ ሽዑ ጀሚርና ምስ ዘተናላ ከዓ ኣብቲ ወርሒ ክንደይ እያ ወፅያ? ነዊሕ፣ እወ። ሽዑሲ እንዳተረዳዳእና፣ እንዳተረዳዳእና እቲ ሓደ ሓሳብ ወስኽ። እወ፣ ከምኡታት እዩ። ሕጂ እቲ ሓሳብ እንዳተመላላእካ እዩ ዝኸይድ። ሕጂ ነቲ ኣብ ርእሰይ ዘሎ ሓሳብ ኣብ ባይታ ክረኽቦ ዝዓበየ ታራ ናይ ኩላትና እዩ። ሰኣላይ ናቱ ተራ ተፃዊቱ እዩ። ኤዲተር ናቱ፣ ኤዲተር ሓደ እዩ፣ ሰኣላይን ኤዲተርን ሜክኣፕ፣ ከምኡ እውን ንሱ እውን ከም ድምፃዊ ከዓ ነቲ ንደልዮ ነገራት፣ ነቲ ሜክኣፕ ኣብ ርእስኻ እዚ ጌርካ፣ ከምዚ ጌርካ ኣሪግካ ክትሰርሕ ኢኻ ክትብሎ እውን ማለት ምስቲ ዘሎ ናይ እዚ እዋን እዚ ቪድዮ ክሊፕሲ ኣንፃሩ እዩ። ከመይ ተፀባቢቕካ፣ ከመይ ተሸዃኺርካ፣ ፂፂፅ ኢልካ ትቐርብ ኢኻ ትሓስብ። ምኽንያቱ ፅባቐ ናይ ሰብ፣ ፅባቐ ናይቲ ቪድዮ ስለ ዝኾነ፣ ሰብ ከዓ ፅቡቕ ነገር ክርኢ እዩ ዝደሊ። ስለዚ ነዚ ጠዊኻስ ንሕሰምን ናይ ሓደ ሰብ ክተቕርብ ከቢድ እዩ። ስለዚስ ናይ ኩሎም ተራስ ነይርዎ እዩ ዘይማልሰይ ክትፅብቕ ማለት እዩ። ትርጉም ኣልቦ እዩ ተረሓቐ ሕማቕ ክምበር ኣነ ዶ ከም ዝፈደ፣ ኣነ ዶ ከም ዝፈደ። እስከ ብዛዕባ ኣጋጣሚታት ኣዕልሉና። ኣብዛ ክሊፕ ካብ ዘጋጠመኩም ዝነበረ ኣጋጣሚታት ብድሆታት ዋላ ክኸውን ይኽእል እዩ። እስከ ኣዕልሉና፣ ከመይ ነይሩ? ባዕሉ እቲ ናይ ፒያኖ ኣነ ዝረኣኳ ነይራ፣ ሓንቲ ዓባይ ፒያኖ ኢኹም ሒዝኩም ነይርኩም። ምስቲ ዝነበረ ግዜ፣ ምስ ራሕቂ ቦታ እንታይ ነይሩ ኣጋጣሚታት፣ እንታይ ነይሩ ብድሆታት፣ እንታይ ነይሩ ዝኾነ ዘስሕቕ ወይ ዋላ ክኸውን ይኽእል እዩ። ሓደ ነቲ ናብቲ ከይድናዮ ዝነበርና ገዛ ነታ ሒዝናያ ዝኸድና ፒያኖ ክትእትዋ ዝኸበደ ነይሩ። ምኽንያቱ እታ ገዛ ስግር ስግር እያ ደላ፣ ኣብዚ ኸዓ መንገዲ ውሕጅ እዩ። ሓደ እሱ በዚ ኣጋጣሚ እዚ እታ ፒያኖ ከማን ክሳብ ሕጂ መለስናያ ናብኡ እያ ደላ። ንዋናኣ ዘይማልሰ እዩ፣ ንዕኡ እዩ ዝግብኦ ነቲ በዓል ፒያኖ። ረኽበና ቀጻሊ ጽባሕ ክነምጻ ኢና ንብል፣ ውሕጅ ሓሊፉ ንብል፣ ጽርግያ ይስራሕ ኣሎ። ካልኣይ ኩላታ ቪድዮ ናይ ሽግር እያ ነይራ። ንባዕሉ ሙሉእ ለይቲ ኣብቲ ናይ ማይ ምህራም ማይ ኣጀብጂብካ ንሓደ ሰብ ምስቲ ቁርን ንፋስን ማይ ክተጠልቅዮ፣ ከምኡ እውን እቲ ዓንዲ ክወድቕ እንከሎ ሓደ ሓደ እዋን ናይ ብሓቂ ኣብ ርእሲኡ ይወድቕ ነይሩ እዩ። ምኽንያቱ እታ ናይ ዓንዲ ምውዳቕ ጥራሕ ስበይና ከባቢ 3 ሰዓት፣ 3 ሰዓት ወሲዳትልና። ነቲ ሻምብቆ ሓደ በዚ ሰብ በዚ ኮይኑ ስሕቦ ወድቕ ምሽ ኣሎ ምስቲ ዘለና ዓቕሚ ኣብ ርእሲ። ከምኡ እውን እቲ ዓንዲ ብደገ ብጎኒ ኮይኑ ሰብ ዘውድቐሉ ኣብ ሕቑኡ ነዊሕ እዩ ወሲዱ። ሕጂ ሲ፣ ሓደ እቲ ዝነበረ ስራሕ እቲ ብዕንጨይቲ ምውዳቕ እዩ ነይሩ፣ ብቲ ሕቑኡ ዝሪኦ ዝነበርኩ። ገለ ሕቑኡ ሰበርኩሞ ንሽዑ። ኣበይ እሞ ማለትሲ ኣይተኻእለትን እምበር። እወ፣ ምመሰለት ሽዑ ዊልቸር ኣይመድለየትን። ኦኬ፣ ቀልኣብ ናባኻ ዘይጠቐስናዮ ገለ ተሎ ኣብቲ ብድሆታት ወይ ገለ ሓፈሻዊ። ካልእ ከ እንታይ ነይሩ መሲልካ? ብዙሕ ዋላ ምስቲ ዘሎ ናይ ዝኾነ መሳርሒታት ጸገም ዘሎ ፈጠራዊ ነገር ክኸውን ተባሂሉ፣ ባዕሎም ምስ ማይናስ ቢንያም ኮይኖም ዝመሃዝዎ እዚ ናይ ማይ ቡምባ ጌርካስ ከምዚ ድሪል ዓይነት ገይሩ ገለስ መንጫዕጫዕታ ዝህብ ረሲዕዎ ስለ ዝጸንሑ እዩ ኣብቲ ምሸት ማለት እዩ። ሕጂ ንዑ ለሓሒሞም ገለመለ ማይ ከም ድሃርም ደሎ ንክመስል ድዩ። ሕጂ እቲ ኣብቲ ማይ ድሃርም ደሎ ምሸት ሽዑ እሱ እታ ድሪል ካብቲ ማይ ደኽመና መጠረሽትኡ ኣብኡ ተገብረ ፈጠራ ርእየ። ሕጂ ከም ማይ ድሃርም ደሎ እንታይ እዩ ተገይሩ? ማይ ቡምባ፣ ማይ ቡምባ ልክዕ መጽእ ምሽ? ነታ ናይ ቡምባ ግን ከምዚ ጌርካ ንላዕሊ ጸቒጥካ ብሓይሊ ኣብ ላዕሊ ከም ድፍኖ ትገብሮ ጭዝ ኢሉ ተረዲእካ ኣሎ፣ ማይ ከም ድሃርም ተረዲእካ ኣሎ። ከምኡ ሕጂ እዚ ማለት እቲ ብናትካ ትፈጥሮ ነገር ሕጂ እዚ ንባዕሉ ሲ ኣካል ናይቲ ስራሕ ወይ ኣካል ናይቲ ድኻም ወይ ኣካል ናይቲ ፍሉይነት ዝነበረ እዩ ማለት እዩ። ዛባ ገለ ሒዝካስ ትቑዕት ነይርካ ኢኻ፣ ናይ ብሓቂ ሰሪሕካ ዲኻ? ሰሪሕና ግድን። ጓለይ እንደ ሒዘያ ነይረ፣ ካንደስ ጓለይ። ጽቡቕ ጸጽቡቕ ግበረልኪ፣ ካባይ ሕማቕ ልሳን ጥራይ ከይትሓስቢ። ቅድሜና ዓለም ዋጋ ኣለዎኺ፣ ወቲ ግዳይ ይፈርሃልኪ፣ ይፈርህ እውነት፣ ይፈርህ እውነት። ኣብ ድሮ ሓድሽ ዓመት ኢና ዘለና። በዚ ኣጋጣሚ ናይ ዮሃና ዕድል ክህበኩም ኣዝየ ድማ የመስግነኩም። ዮሃና፣ ርሑስ ሓድሽ ዓመት፣ እንቋዕ ኣብቅዓና። ንመላእ ህዝቢ ኤርትራ ውሽጥን ወጻእን ዝርከብ ማለት እዩ። ንኹሎም ፈተውተይ ወይ ከኣ ንኹሎም ደገፍቲ ሞራል ዝህቡናን ዘተባብዑናን ንኽንሰርሕ መሊሶም ዘስርሑናን ህዝቢ ማለት እዩ። ንምሉኦም ስድራይ፣ ቤተሰበይ ማለት እዩ። ናብ ውሽጥን ወጻእን ዘለዉ፣ ንዓኻትኩም ሚኒስትር ዜና መደብ ማእገር ድማ ኣዚና ነመስግን። በቃ ዮሃና ንሙሉእ ህዝቢ ኤርትራ ኣብ ውሽጥን ወጻእን ዘሎ እንቋዕ ኣብጽሓና ናብ 2020። ኣብ መወዳእታ ብድምጽኻ ከተስምዓኒ፣ ንእሽተይ እስከ ስምዓኒ ብድምጽኻ። ዝኸድናዮ ብሓደ ኩሞት፣ ዝበልናዮ ብሓባር ከተት፣ ኢድና ሰዲድና ናብ ሓደ ድስቲ፣ ስጋይ ስጋኻ ናብ መኣዲ፣ ጥቕልል ኣቢልካስ ይርስዓ ድቲ። ኣነ ዶ፣ ኣነ ዶ ከምዚ ኢደየ። ተቐበልቲ ነይሮማ። ከምዚ ኢድካ እወ። ኣነ ዶ ከምዚ ኢደየ። ከምዚ ኢድካ እወ። በዚ ኣይጽዋዕን እዩ በጃ ኢለካ። ደይ ትገርፈ እንታይ ገይረካ ኣነ? ኣነ ዶ፣ ኣነ ዶ ከምዚ ኢደየ። ኣነ ዶ፣ ኣነ ዶ ከምዚ ኢደየ። ኣነ ዶ፣ ኣነ ዶ ነዝፍተ። እዋ፣ ዘረባ ከይነብዝሕ፣ ብዙሕ ዓወት እዩ ተሓፊሱ። ብዙሕ ዓወት ተሓፊሱ ማለት ብዙሕ ስራሕ ይጽበየና ከም ዘሎ እንድዩ ዘመልክት። ንሕና ነዚ ተሓፊሱ ዘሎ ዓወት ከም መጀመርያ ብዙሕ ነገር ንኽንሰርሕ ኸኣ ሓደ ነገር ሸኸም ኮይኑና ኣሎ። ዮናስ ምሕረተኣብ ክንራኸብ ኢና። 20,000 ናቕፋ። እዚኣ እውን ዳይሬክቲን እያ። ከመይ ተሰሚዑካ ዮኒ? ሽልማት መጀመርታይ ስለ ዝኾነ ኣቀባብላ ኣይክእልን እየ። ኣማናጥላ እየ ዝኽእል። እንቋዕ ሓጎሰና። ንዓመታ ኸኣ ካልኣይ ግዜ ክደግም ተስፋ እገብር። ክልተ ግዜ ክኾነለይ። ዮናስ ምሕረተኣብ። እንቋዕ ሓጎሰና። ማለት፣ ኩሉ እቲ ዝተሰርሐ ርጡብ እንደ ክዛረብ ደልየ ማለሽ። ኩሉ እዚ ክንሪኦ ዝጸናሕና ብሉጽ ስራሕ እዩ። ናይ ብሉጽ ከኣ ብሉጽ ክህሉ ስለ ዘለዎ ኣነ ተረቑሐ። ብመርቁሐይ ከኣ እንቋዕ ተረቋሕኹ። ናተይ ረቑሓት ከኣ ናይቶም መሳርሕተይ ረቋሒ ስለ ዝኾነ እንቋዕ ሓጎሰና።